ሰላም ዝኸበርኩም ተኸታተልቲ ዘተ ስፖርት፣ ከመይ ቀኒኹም? ናይ ሎሚ ትሕዝቶና ኣብ ምድላዋት ዋንጫ ዓለምን ኣብ ፕሪምየር ሊግ እንግሊዝ ዘሕድሮ ጽልዋን ዝድህስስ ይኸውን። ናይ ሎማዓንቲ ኣጋይሽና ጋዜጠኛ ድምፂ ሓፋሽ ሬድዮ ዓረብ ዓብደልዋሃብ መሓመድ ኣማን፣ ከምኡውን ጋዜጠኛ ሬድዮ ዛራ መደብ ስፖርት ሮቤል በረኸት እዮም ክኾኑ። ቅድሚ ናብ ምሉእ መደብና ምእታውና ግን ሓበሬታ ክህልወና እዩ። ኩሉ ግጥማት ዋንጫ ዓለም ኣብ ካልኣይ መስመር ቴሌቪዥን ኤርትራ ብቐጥታ ምስ ሰፊሕ ትንታንኡ ክመሓላለፍ ምዃኑ በዚ ኣጋጣሚ ክሕብረኩም ይፈቱ። ሕራይ ክቡራት ኣጋይሽና፣ እንቋዕ ደሓን መጻኹም። ዋንጫ ዓለም ቀጠር ኣራኺብና ኣሎ። ሕራይ፣ ከም መበገሲ ዝኾነና፣ ዋንጫ ዓለም ቀጠር ንፈለማ እዋን ኣብ ታሪኹ ኣብ ወርሒ ሓጋይ ይካየድ ኣሎ። እዚ ምናልባት እንታይ ጽልዋታት ከሕድረሉ ይኽእል ንመድረኽ ፕሪምየር ሊግ እንግሊዝ? ምኽንያቱ እቲ መድረኽ እቲ ኣብዚ እዋን እዚ ተቋሪጹ እዩ ዘሎ። ንዝቕጽል ሽዱሽተ ሰሙናት እውን ከም ዘየለ ዝፍለጥ እዩ። ስለዚ እዝን ካልእን ኣብ ግምት ኣእቲኹም ጽልውኡ እንታይ ክኸውን እዩ? እቲ ጽልዋ ንብሎ ካብ ጋንታ ናብ ጋንታ ክፍለ ናይ ግድን እዩ። ስለምንታይ እተን ጋንታት ሒዘንኦ ዘለዋ ከይዲ ክትሪኦ ከለኻ ይፈላለ እዩ። ስለዚ እተን ኣብ ቅድሚት ዘለዋ፣ ብፍላይ ገስጋስ ዘርእያ ዘለዋ፣ ብፍላይ ኣርሰናል፣ ኒውካስል ካልኦትን ክትጠቅስ ከለኻ፣ እዚአን ገለ ጽልዋ ክህልዎ ናይ ግድን እዩ። ስለምንታይ እቲ ገስጋስ እቲ ከይዕንቀጽ ሙሉእ ታሽሙ ኣሎ ማለት፣ ግምታት ኣሎ ማለት እዩ። ብሓፈሻ ግን እተን ተዳኺመን ዘለዋ ንብለን ጋንታት በቲ ካልእ ኸኣ ጽቡቕ ኣጋጣሚ ክትብለን ትኽእል ኢኻ። ውሑድ ተጻወትቲ ንዋንጫ ዓለም ተሰዲድካ ዝበዝሑ ምሳኻ ተተሪፎም፣ እዚ እውን ከም ሓደ ጽቡቕ ነገር ክትሪኦ ትኽእል ኢኻ። ብሓፈሻ እተን ክህሰያ ንብለን ግን ብመጀመርታ ናይ ኣርሰናል ጉዳይ ማለት እዩ። ኣርሰናል ጉዳይ ዝበዝሐ ልዕሊ 12፣ 13 ተጻወትቲ ናብ ዋንጫ ዓለም ሰዲዳ ኣላ። ስለዚ እዞም ተጻወትቲ እዚኦም ንልዕሊ ሓሙሽተ ሽዱሽተ ሳናምቲ ካብታ ጋንታ የለውን። እዚ ጥራሕ ከይኮነ ኣብተን ዘለወን ሃገራውያን ጋንታት እውን ናይ ክሳተፉ ድዮም ደይ ምሳታፍ እውን፣ እዚ እውን ንባዕሉ ናቱ ጽልዋ ኣለዎ። ምኽንያቱ ኣብ ሜዳ ክትጻወትን ኣብ ቤንች ኮንካ ነቲ ውድድር ክትሪኦ እውን እቲ ሒዝካዮ ዝጸናሕካ ቁመና እውን ከይትንከፍ። እዚ ከዓ እንታይ እዩ? እቲ ስነ ኣእምሮ ምድላዋት ናትካ እንታይ ይመስል? ከመይ ቁመና ሒዝካ መጺኻ ኣለኻ? ኣብቲ ሃገራዊት ጋንታ ቦታ ከስእን ከለኻ ናቱ ጸቕጢ ክህልዎ ክእል። ብሓፈሻ እውን ኣብ ሃገራዊት ጋንታ ኣቲኻ እውን ምስ ዘጋጥመካ ማህረምቲ ክህልዎ ክእል፣ ካልእ ክህልዎ ክእል። እዚ እውን ናቱ ሃስያታት ክህልዎ እዩ ማለት እዩ። ምኽንያቱ ተሃሪምካ ተመጺኻ ንክትሓዊ ጥራሕ ክንደይ ግዜ ክወስደልካ እዩ። ኣብቲ ቤስት 11 ናይታ ጋንታ እውን ናቱ ጽልዋ ክህልዎ እዩ። ስለዚ እዚ ስክፈት ኣለዎ ኣብ ቦትኡ ማለት እዩ። ብሓፈሻ እውን እዚ ጥራሕ ደይኮነ እውን ብጠቕሊልካ ክትሪኦ ከለኻ እውን እቲ ተጻዋታይ ናይ ዝኾነት ሃገራዊት ጋንታ ክኸውን ይኽእል እዩ። ካብ ዋንጫ ዓለም ተሳዒሩ ምስ መጸ እውን እዚ እውን ንባዕሉ ካብቲ መስፈርቲ ንላዕሊ ሃስያ ኣለዎ። ስለዚ ብክልቲኡ ወገን ክትሪኦ ከለኻ ሞር ናብ ኣርሰናልን ኒውካስልን ሃስያ ከይህልዎ ዳርጋ ግምታት ኣሎ ማለት እዩ። ሕራይ፣ ሮቤል፣ ምድብ ሓደ ንሃገራውያን ጋንታታት ቀጠር፣ ኤኳዶር፣ ሴኔጋል፣ ኔዘርላንድስ ወይ ድማ ሆላንድ ዝሓቖፈ እዩ። ትዕዝብትኻ ኣብዚ ምድብ እንታይ እዩ ዝብሎ? ኣብ ምድባት ናይ ሃገራውያን ጋንታት ከምዚ ክጥቀስ ዝጸንሐ ፍሉይ ነናትካ ትዕዝብቲ ክህልወካ ክኾን ይኽእል። ኣብ ምድብ ሓደ ዘለዋ ከምዚ ኣሚር ክትጠቕሶ ዝጸናሕካ፣ ኢንግላንድ ወይ እንግሊዝ፣ ሕቡራት መንግስታት ኣሜሪካ፣ ኢራን ከምኡ እውን ዌልስ እዩ ዘሎ። ኣብዚ ምድብ፣ ይቕሬታ፣ ኢኳዶር፣ ቀጠር፣ ሴኔጋል፣ ኔዘርላንድስ እዩ ዘሎ። ኣብዚ ምድብ እዚ ምናልባት ንኣፍሪቃውያን ወኪላ ዘላ ሴኔጋል እያ ክትኸውን። እዛ ሃገራዊት ጋንታ ኣብ ዝሓለፈ ዋንጫ ዓለማት እውን ዝተፈላለየ ተሳትፎ ኣለዋ እዩ። ቀጠር እንተመጺና፣ ከም ቀጠር ንፈለማ እዋን ትሳተፍ ስለ ዘላ፣ ዋላ እኳ እቶም ሓቒፋቶም ዘላ ተጻወትቲ ኣብ ዝተፈላለዩ ክለባት ናይ ቀጠር ይኹን ካብ ቀጠር ወጻኢ ይጻወቱ እንተሃለዉ፣ ብዙሕ ናይ ተመክሮ ጉዳይ እውን ክኣቱ ስለ ዝኾነ፣ ዋንጫ ዓለም ትጽበዮም ዘይክኾኑ ይኽእሉ። ኢኳዶር ስሙያት ተጻወትቲ ኣለዋ፣ ኣብ ኤውሮጳዊ መድረኻት ዝጻወቱ ተጻወትቲ ኣለዋ። ኔዘርላንድስ ከም ንፈልጣ ምኩራት ተጻወትቲ ዝሓቖፈት እያ። ኮይኑ ተሪፉ ካብዘን ኣርባዕተ ሃገራውያን ጋንታት እታ ንጽበያ ሃገራዊት ጋንታ ናብ ዙር 16 እንተኾይኑ፣ ምናልባት ሴኔጋል ከምኡውን ኔዘርላንድስ ክብል ይኽእል። ሴኔጋል ኣቐዲሙ ዜና ትሕበር ነይሩ ናይ ሳድዮ ማነ። እንተኾነ ግን እዚ ተጻዋታይ እዚ ድሕሪ ክልተ ጸወታ ክምለስ ምዃኑ እዩ ኣሰልጣኒኡ ሓቢሩ ዘሎ። ምናልባት ኣብ ቀዳሞት ጸወታ እንተተዓዊቶም ንኣፍሪቃ ወኪላ ናብ ዙር 16 ክትኸይድ ተስፋ ኣለኒ። ምናልባት ከምዚ ክግለጽ ዝጸንሐ፣ ሴኔጋል ኣብ ካፍ እውን ሳልሳይ ተርታ ሒዛ እያ ዛዚማ ነይራ። ኣብ 2018 ናይ ቀረባ ተዘክሮ ኣለዋ። ዋንጫ ዓለም ድማ ሰለስተ ግዜ ህላውነታ ውሒሳ፣ ክልተ ግዜ ድማ ኣካቲላ ተሳቲፋ ኣላ። 2002 ኣብ ርብዒ ፍጻሜ ዝበጽሐቶ ድማ ከምዚ ክትገልጾ ዝጸናሕካ ግን ኮይኑ ዝስምዓኒ እታ ናይ ቅድም ዶ ናይ ሕጂ ትበልጽ ሴኔጋል ቅድሚ ምባልና፣ ኣብዚ ግዜ እዚ ኩዕሶ እንታይ እዩ ዝድለ ዘሎ? ብኣቋራጭ ወይ ድማ እቲ ሪቮሉሽናሪ ጌም ዝበሃል እቲ ናይ ሰውራዊ ጸወታ እዩ ዝድለ ዘሎ። ብኣቋራጭ ከመይ ጌርካ ትዕወት? 2018 ሃገራዊት ጋንታ ፈረንሳ ክትዕወት እንከላስ ጸወታ ሪኣትና ኣይኮነትን። ግን ኩዕሶ በዓል ፖግባ ንነዊሕ ዝቆርጽዎ ዝነበሩ ኣብ ጸወታ ዘርኣይዎ ጌም ማናጅመንት ዝበሃል ከምዚ ዓብዱልዋሃብ ክገልጾ ዝጸንሐ ቅድሚ ጸወታን ኣብ ጸወታን ድሕሪ ጸወታን ጌም ማናጅመንት ከምኡውን ኣብ ጸወታ ዲሲፕሊን ምስ ጥንቃቐ ገይሮም ዝጻወቱ ስለ ዝነበሩ እዮም ሃገራዊት ጋንታ ፈረንሳ ተዓዊታ 2018 እምበር እቲ ብሉጽ ጸወታ እቲ ቲክታካ ዝበሃል ጸወታ ርኢና ኣይኮናን። ቲክታካ 2010 ብስፔን እዩ ተዛዚሙ። 2010 ዋንጫ ዓለም ክተልዕል እንከላ ስፔን ኣብኡ እዩ ቲክታካ ርኢናዮ። ኣብ ዝቐጸለ ዓመታት ግን ከምዚ ኣቐድም ኣቢልና እውን ጠቐስናዮ ኩዕሶ እግሪ ንናይ ንግዲ እንዳኾነ ይመጽእ ስለ ዘሎ ኣብ ዝቐጸለ ዓመታት ከመይ ጌርካ ብሓጺር ኣቋራጭ ትዕወት እዩ መጺኡ ዘሎ እቲ ሪቮሉሽናሪ ጌም ዝበሃል። ስለዚ ሃገራዊት ጋንታ ሴኔጋል እዛ ናይ ሕጂ ትበልጸሉ ምናልባት ስሙያ ተጻወቲ ከምዚ ክትጠቕሶ ዝጸናሕካ ኣብ ዝተፈላለዩ ሊጋት ናይ ኤውሮጳ ይጻወቱ ኣለዉ። ተመክሮ ዝድልብዎ ዘለዉ ቀሊል ኣይኮነን። እንተኾነ ግን ኣብ ባይታ ምስ ምድቦም ርኢኻ ጌም ማናጅመንት ከምኡ እውን እቲ ዲሲፕሊን ናይ ጸወታ እንተርእዮም ዘይዕወተሉ ምኽንያት የለን። ካብ ምድቦም እውን መሪሖም ክወጹ ይኽእሉ እዮም እየ ዝብል። ሕራይ ዕላልና ይዓሙቕ ኣሎ፣ ግዜ ክበልዓልና ይኽእል እዩ። ናብ ምድብ ክልተ ክንከይድ፣ ምድብ ክልተ ንሃገራውያን ጋንታታት ዓዲ እንግሊዝ፣ ኢራን፣ ሕቡራት መንግስታት ኣሜሪካ ከምኡ ድማ ንዌልስ ዝሓቖፈ እዩ። ዓብዱልዋሃብ ትዕዝብትኻ ኣብዚ ምድብ እዚ? ኣብዚ እንግሊዝ ክንብል ተኮይንና ሳውዝጌት ኢና ክንጠቅስ። ሳውዝጌት ካብ ግዜ ናብ ግዜ ከም ኣሰልጣኒ ነዊሕ ግዜ ነዛ ሃገራዊት ጋንታ መሪሕዋ ይኸይድ ኣሎ። ብሓፈሻ ግን ሳውዝጌት ዋላ እኳ እቲ ነታ ሃገራዊት ጋንታ ይበቅዕ ድዩ ኣይበቅዕን እዩ ድብል ሕቶ ኣብዚ እዋን እዚ መሊስዎ እንተኾነ፣ ብሓፈሻ ክትሪኦ ከላ ግን ኣብታ ውፅኢት ናይታ ሃገራዊት ጋንታ ክትሪኦ ከላ ግን እቲ ውፅኢት ከምቲ ዝድለ ዘይምዃኑ ግን ብዙሕ ሕቶታት ክለዓል ጀሚሩ ኣሎ። እቲ ሕቶታት ዝለዓል ዘሎ ስለምንታይ እዩ? እዚ ኣቐዲምና ክንትንክፎ ዝፀናሕና ጉዳያት ማለት እዩ። ሃገራዊት ጋንታ እንግሊዝ ኣብቲ ዝድለ ደረጃ ክትበፅሕ ከላ ኣብቲ ፋይናል፣ ሰሚ ፋይናል፣ ኳርተር ፋይናል ዝበሃል ኣብዘን ፀወታታት እዚአን ዘለዋ ሃጓፋት ካብ ግዜ ናብ ግዜ ከተሕውዮ ኣይከኣለትን ማለት እዩ። እዚ ከዓ እንታይ ማለት እዩ? ኣብ ዓበይቲ ውድድራት ምስ ዓበይቲ ጋንታታት፣ ከበይቲ ጋንታታት እንታይ ዓይነት ፀወታ ትኽተል፣ እንታይ ዓይነት ኣገባብ ክትክተል ኣለካ፣ እንታይ ዓይነት ተፃወቲ ክህልዉኻ ኣለዎም? እዚ ዓብዪ ኣርእስቲ እዩ። እዚ ኣርእስቲ እዚ ኣብ ዋንጫ ዓለም ዋጋ ክፊልዎም እዩ። ኣብ ዋንጫ ኔሽን ካፕስ ዋጋ ከፍሎም ፀኒሑ። ንባዕሉ እውን እቲ ምርጫ ናይ ተፃወቲ እውን ካብ ግዜ ናብ ግዜ ኣብ ውሱናት ተፃወቲ ጥራሕ ምሕፃሩ፣ ቀልጢፉ ደይ ምቕያሩ፣ እዚ እውን ከዛርብ ፀኒሑ። ኣብዚ ሕጂ እዋን እውን ብዙሕ ነገራት ካብ ግዜ ናብ ግዜ ምቅያር እውን ቤስት 11 ናይታ ሃገራዊት ጋንታ ዳርጋ ሕጂ እዩ ተወዲኡ። እዚ ከዓ ተፃወቲ ኣቐዲሙ ሒዞም ፀንሐ ንልዕሊ 2 ዓመት በዓል ሜዲሰን ደይተፀውዑ ሕጂ ተፀዊዖም ኣለዉ። ስለዚ ኣብ ሃገራት ጋንታ ደይነበረ ተፃዋታይ ሕጂ መፂኡ እንታይ ዓይነት ውህደት ክገብረልካ እዩ? ስለዚ ኣብዘን ዝመፃ ዘለዋ ሰሙን ክልተ ሰሙን ከ እንታይ ዓይነት ውህደት ኢኻ ትገብር? ብሓፈሻ እውን ኣብ ድሕሪት ዘሎ ሃጓፋት ከም ተፃወቲ ክስቶ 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 ኢልካ ክትጠቅስ ትኽእል ኢኻ። ዋንጫ ዓለም ኢና ንዛረብ ዘለና። ዋንጫ ዓለም ከዓ ሓንቲ ክልተ ጌጋ ወዲእኻ። ስለዚ ኣብዚ እውን ምስ ምርጫ ናይ ሳውዝጌት ብዙሕ ኣዛራቢ እዩ። ኣዛራቢ ዝገብሮ ከ እንታይ እዩ? ወላ እቶም ተሃሪሞም ዘለዉ ዋከርን ፊሊፕስ ሒዝዎም መፂኡ ኣሎ። እዚ ከ እንታይ ክሓውዩ ድኽእሉ? ስለዚ ቁሩብ ኣብቲ ምርጫታቱን ኣብቲ ውሳኔታቱን፣ ምክንያቱ ኣብዚ እዋን እዚ ቶኒ ናይ ቤንትፎርድ ሓይሽ ወይስ ናይ ኒውካስል እንተልካኒ ኣብዚ እውን ኣሻማዊ እዩ። እዚ እውን ንባዕሉ ምክንያቱ ኒውካስል ትግስግስ ኣላ፣ ኮሎም ዊልሰን እውን ጎላት የመዝግብ ኣሎ። ብጎላት ተሪእና ግን ብዙሕ ጎላት ደመዝግብ ዘሎ መን እዩ ኣብዚ እዋን እዚ? ቶኒ ትሽዓተ ጎላት በፂሑ ኣሎ። ሕጂ መን እዩ ክምረፅ ነይርዎ ትልካኒ ብልክዕ በቲ ክኸውን ዝነበሮ ቶኒ ክምረፅ ነይርዎ። ዝያዳ ግን ኮሎም ዊልሰን ኣብ ኒውካስልን ኣብ ቅድሚኡ እውን ሽም ስለ ፀንሖ ብሽም ጥራሕ ንኮሎም ዊልሰን ክመርፆ ደልዩ። እዚ እውን ንባዕሉ ነቲ ኣሰልጣኒ ኣደዳ ነቐፈታ ገይርዎ ኣሎ። ብሓፈሻ እውን እቲ ውህደት ናይታ ሃገራዊት ጋንታ እውን ካብ ግዜ ናብ ግዜ ተፃወቲ እንዳተቀያየሩ ክመፁ ምፅንሖም እውን ዳርጋ እቲ ውህደት ከይትንከፍ ስግኣት ኣሎ ማለት እዩ። ካብዚ ምድብ እዚ መን መን ክሰግራ ግምታትኩም? እቲ ክትግምት ኣሸጋሪ እዩ። ምክንያቱ እቲ ደረጃ እንተሪኢኻየን ዳርጋ ተቐራረቢ እዩ። ዌልዝ ክንብል ተኾይንና ጋረስ ቤል ጥራሕ ኢና ንጠቅስ። ካልኦት ኣብ ዙርያኡ ዘለዉ ብዙሓት የለውን። ንባዕሉ ጋረስ ቤል ኣብዚ እዋን እዚ 60 ደቂቕ ጥራሕ እዩ ክፃወት ጀሚሩ ዘሎ። እዚ እውን ንባዕሉ ፅልዋ ክህልዎ እዩ። ስለዚ ፀወታ ምስ ጀመረ ግምታት እናተሃብና ሓይሽ እምበር ሕጂ ክስቶ እያ ክትብል ኣይትኽእልን ኢኻ። ምክንያቱ ኢራን ተልካ ሓደ ምኩራት ተፃወቲ ኣለዋ፣ ምኩር ኣሰልጣኒ ኣለዋ። ዌልዝ ከምዚ ክንብሎ ዝፀናሕና ጋረስ ቤል ሒዛ ስጋዕ ክንደይ እያ ክትስጉም ኣብኡ ብዙሕ ኣዛራቢ። ዋላ እኳ ኣብቲ ምድባ ብእኹል ትሽዓተ ግዜ ስዒራ እንተሓለፈት ኣብ ድሕሪኡ ኣብ ዝሰዓበ ውድድራት ግን ዳርጋ ብፍላይ ኣብ ምሕዝነት ክትስዕር ኣይፀንሐትን። USA ወይ ከዓ ኣመሪካ ከም ፍሉይነት ክጥቀስ ዘለዎ ኮይኑ ይስምዓኒ። ኣብዚ እዋን እዚ ነታ ትመፅእ ዋንጫ ዓለም 2026 ዝያዳ ኣብዚ ሕጂ እዋን ኮይና ትሰርሓላ ዘለዋ ኮይኑ ይስምዓካ። እዚ ከዓ እታ ሃገራዊት ጋንታ ሸቶኣ ኣብዚ ሕጂ ነዚ ዋንጫ ዓለም ተወዳዲርካ ንቅድሚት ምብጋስ ዘይኮነት ነታ ትመፅእ ዘላ ዋንጫ ዓለም ሃገራዊት ጋንታ ከመይ ጌርካ ተዳልዋ። ስለዚ ኣብዚ ዋንጫ ዓለም እዚ ይስዓሩ ኣይስዓሩ ኣየገድሶም። እንታይ ደኣ ሃገራዊት ጋንታ ከም ሃገራዊት ጋንታ ከመይ ክትቀውም እያ፣ እዚ ነቲ ሰልጣኒ ስራሕ ተዋሂቡ ኣሎ። ስለዚ እዚኣ እውን ሓደ ናይታ ዕዮ ሒዛ ዘላ ማለት እዩ። ስለዚ ብሓፈሻ ክትሪኦ ከለኻ ግን ኣብ እንግሊዝን ዌልዝን በልኩ ኣነ ካልኣይ ምድብ። ብናተይ ክሪኦ እንከለኹ ከምዚ ዓብደልዋሃብ ዝበሎ ከቢድ እዩ ናይ ምድብ ፀወታ፣ ከይረኣካ ናይ ፈለማ ፀወታ ናይ ምድብ ከይረኣካ ክትመዝን ከቢድ እዩ። እንተኾነ ግን ኮይኑ ተሪፉ ሕቡራት መንግስታት ኣሜሪካ 2014 ናይ ቀረባ ተዘክሮ ኣለዋ። ሓደ ግዜ ድማ እያ ድሕሪኡ ትሳተፍ ዘላ። ሕጂ ኣከታቲላ ማለት እየ። 2018 ኣይረኣናያን እዛ ሃገራዊት ጋንታ። 1930 ድማ እያ ሳልሳይ ምስ ወፀት እያ። ኣብቲ ግዜ እቲ ኣዝዩ ነዊሕ እዩ ክትሪኦ እንከለኻ። እንተኾነ ግን ተፃወትታ ኣብ ፕሪምየር ሊግ ንሪኦም ኣለና። ክሪስቲያን ፑሊሲች ተመፂና ኣብ ቸልሲ ብቐረባ ንከታተሎ ዘለና ተፃዋታ እዩ። ኣብ ምድባ ቀዳማይ ፀወታ ድማ ዝረአ ክኸውን እዩ። እዛ ክለብ እዚኣ፣ እዛ ሃገራዊት ጋንታ እዚኣ ከመይ ከም ትግስግስ ኣብ ዝቐፀለ። ንሃገራዊት ጋንታ ዌልዝ እቲ ታሪኽ ወይ ድማ እታ ቀንዲ ተጠቃሲት ዘላ ኣብዚ ምድብ እዚኣ 1958 ምስ ተሳተፈት እያ። 64 ዓመታት ቀሊል ኣይኮነን። ድሕሪ 64 ዓመት ህላውነትካ ከተውሕስ ደገፍታ ክሳብ 3000 ዝበፅሑ እዮም ምስኣ ተጓዒዞም ከም ዘለዉ እዩ ዝሕበር ዘሎ። ካብ ደገፍታ ትፅቢት ኣሎ። ንዓና ከም ኣፍቀርቲ ኩዕሶ እግሪ እውን እዛ ሃገራዊት ጋንታ እስከ ድሕሪ 58 ትምለሰና ስለ ዘላ፣ ኣብ 64 ዓመታት ትምለሰና ስለ ዘላ ንሕና እውን ንፅበያ እያ። እንተኾነ ግን ጋርዝ ቤይል ኢልካ ጠጠው እዩ ኮይኑ ዘሎ። ሕጂ ምናልባት እዛ ሃገራዊት ጋንታ እውን ተኣምር እንተዘይተፈጢሩ ዘይትሰንፈሉ ምኽንያት የለን። ኮይኑ ተሪፉ ግን ሃገራዊት ጋንታ እንግሊዝን ሕቡራት መንግስታት ኣሜሪካን እየ ክፅበ ናብዛ ምድብ እዚኣ። ሕራይ ፅቡቅ ግምት ይግበረልኩም። ናብ ዝቕፅል ምድብ ክንሰግር፣ ምስቲ ዘለና ግዜ ትንክፍ ትንክፍ እናበልና ክንከይድ ኢና። ኣብዚ ሳልሳይ ምድብ ኣርጀንቲና፣ ስዑድ ዓረብ፣ ሜክሲኮ፣ ፖላንድ እየን ዘለዋ። ኣብዚ ምድብ እዚ ሊዮኔል ሜሲ ናይ መወዳእታ ናይ ዋንጫ ዓለም ፀወትኡ የካይድ ኣሎ። ሃገራዊት ጋንታ ኣርጀንቲና ድሕሪ 1986 ዋንጫ ኣይወሰደትን ዘላ። ሽዑ ማራዶና እታ ዋንጫ ወሲድዋ ብኡ ገይሩ ምስ ከደ እዩ። ሕጂ እውን ሜሲ እታ እንኮ ተርፎ ዋንጫ ዓለም እያ። እንተ ደኣ ነዚኣ ተዓዊትላ ነቲ ብፔለ ተታሒዙ ዝፀንሐ ንጉስ ኩዕሶ እግሪ ዓለም ዝብል መዝነት ክምንጥሎ እዩ። እንታይ ኢና ክንፅበ ካብ ሜሲ? ንባዕሉ እውን ማራዶና ዶ ሜሲ ይበልፅ ንድብል ክትዕ እውን 4 ነጥቢ ክገብረሉ እዩ። ስለምንታይ ብክለባት ደረጃ ክንሪኦ ከለና ሜሲ ዳርጋ እቲ ኩሉ ክበፅሖ ዝኽእል ዓወታት ኣመዝጊቡ እዩ። ልዕሊ 40 ዝኾን ዋናጩ ብሽሙ ኣመዝጊብዎ። ምስ ባርሳ ይኹን ምስ PSG፣ ምስኡ እውን ምስ ኣርጀንቲና እታ እንኮ ተርፎ ዋንጫ ዓለም እዩ። ዋንጫ ዓለም እውን ኣብ ዝተፈላለዩ እዋናት ብፍላይ ኣብዛ ዝሓለፈ ርኢናያ ነርና ኢና። 2014 እቲኣ ዝቐረበላ ማለት ብጀርመን 1-0 ተሳዕረትና፣ እሳ እቲኣ ክትኮነሉ ነበራ ድምንያ ነበረ እዩ። ስለዚ ኣብዚ እዋን እዚ ግን ፍሉይነት ናይ ሜሲ ጥራሕ ኣይኮነት፣ ፍሉይነት ናይ ኣርጀንቲና ዝረኣየናሉ ኮይኑ ይስምዓኒ። ሃገራዊት ጋንታ ኣርጀንቲና ኣብዚ እዋን እዚ ኣብ ሜሲ ጥራሕ ኣይኮነ ኣብ ካልኦት ተፃወትቲ እቲ ሰኸም ኣዘርጊሓቶ ዘላ ኮይኑ ይስምዓኒ። እዚ ኸ እንታይ እዩ? ኣብ ዝሓለፈ እዋናት ሜሲ እዩ ኩሉ ነገር፣ ካብ ሜሲ እዩ ድለ ነይሩ። ሜሲ እዩ ቁፅሪ 10 ነይሩ። ሜሲ እዩ እቲ ፈጣሪ ኩዕሶ ክፈጥር ድኽእል። ሜሲ እዩ ኩዕሶ ናብ ጎል ዝቕይር ነይሩ። ኣብዚ እዋን እዚ ግን ምስቲ ዕድመ፣ ምስቲ ተመክሮ፣ ምስቲ ኩሉ ነገራት ኣብ ግምት እትዮም ሃገራዊት ጋንታ ኣርጀንቲና እንታይ ገይራ? ሜሲ ከም ሰራሒ ኩዕሶ ማለት 9፣ 10 ዘይኮነ 9 ገይራ ብዲማርያን ላውታሮ ማርቲኔዝን ዝያዳ ንኸተጥቅዕ እቲ መደብ። እዚ ከዓ ንሜሲ ናፅነት ይህቦ እዩ ምስቲ ዕድሚኡ ኣብ ግምት ኣእቲኻ፣ ምክንያቱ ፈጠራዊ ዓቕሚ ኣለዎ። ዝያዳ ግን ከምቲ ቅድሚ ሕጂ ንሰለስተ ኣርባዕተ ተፃወቲ ሓሊፉ ኩዕሶ ቀልዕ ግን ምስቲ ዕድመ ደሎ ኣሰካፊ እንዳኾነ ስለኾነ እዚ እውን ለውጢ ተገይሩ ኣሎ። እቲ ለውጢ ከዓ ውፅኢት ኣምፂኡ ኣሎ። እቲ ውፅኢት ከዓ ኮፓ ኣሜሪካ እዩ። ኮፓ ኣሜሪካ ምስዓር ማለት ንሜሲ ሓደ ዓብዪ ፍናን እዩ ኮይኑ፣ ምክንያቱ ሜሲ ኣብ ዝሓለፈ እንታይ ድብል ኣብ ልዕሊኡ ብፍላይ ብማዕከናት ዜና ኣርጀንቲና ሜሲ ንባርሳ ጥራሕ እዩ እምበር ንኣርጀንቲናስ ኣይተፈጥረን ወይ ንዋንጫ ኢሉ ኣይተሰርሐን ዝበሃል እዩ ነይሩ። ኣብዚ እዋን እዚ ግን ኮፓ ኣሜሪካ ክዕወት ምኽኣሉ ንባዕሉ እቲ ርእሰ ተኣማንነቱ ሓፍ ኣቢልዎ ኣሎ። እቲ ኣብታ ጋንታ ነበረ ፅልዋ እውን እቲ ኣብታ ጋንታ ነበረ ጥርናፈ እውን ካብ ግዜ ናብ ግዜ እንዳሓየለ ይመፅእ ኣሎ። እቲ ፍቕሪ እውን እንዳተረረ ኣብ መንጎቶም ካልኦት ተፃወትቲ እውን ፍቕሪ ይረኣይ ስለ ዘሎ እቲ ፍቕሪ ከ እንታይ ደምፅኦ? ዓወት እዩ። ኩሉ ግዜ ትዕወት ኮንካ ፍቕሪ ተምፂእኻ ሓድነት ተምፂእኻ እቲ ሓድነትካ ናብ ምንታይ ዝያዳ ናብ ትገስግስ ገብረካ ስለ ዘሎ ንፅበ። እቲ ትፅቢት ግን ኣብ ቤታ ክንሪኦ ኸ ምነ ማለት እዩ። ኧረ ሮቤል፣ ሕፅር ኣቢልካ ካብዛ ምድብ እዚአን መነ መን ይስግራ? ኣብ ምድብ ሰለስተ ዝፅበየን ሃገራውያን ጋንታት ኣርጀንቲናን ፖላንድን ክኾና፣ ከምዚ ክጥቀስ ፀንሐ ዝበዝሐ ተጠቒሱ እዩ። ኣርጀንቲና ተልና ሊዮኔል ሜሲ ሕጂ እውን ንሃገራዊት ጋንትኡ ሓለቓ ጋንታ መሪሑ ክኣቱ ትፅቢት ዘሎ ናይ መወዳእታ ናይ ዋንጫ ዓለም ፀወትኡ ምስ ምዃነት ድማ ነኺሱ ብሉፅ ፀወታ ከርእየና ንፅበ። ዋላ እኳ ከምቲ ናይ ቅድሚ ሕጂ ናይ ዋንጫ ዓለም እንተዘይተፀብና ካብዚ ሸውዓተ ግዜ ተዓዋቲ ባሎን ዲኦር ሊዮኔል ሜሲ ኮይኑ ተሪፉ ግን ኣርጀንቲና ጎኒ ጎኒ ሜሲ እውን ዝስለፉ ተፃወትቲ ኣለዋ። ላውታሮ ማርቲነዝ ተልና ኣልቫረስ እውን ናይ ሲቲ እንተመፂና እውን ኣብዚ ኣጥቃዒ እዚ ንሜሲ ከበርክቱ ተስፋ ይግበረሎም። ዲማርያ። ዲማርያ እውን ብዓብዩ ኣሎ። እዚ ተስፋ ዘለዋ ሃገራዊት ጋንታ እያ። ኣብ ፖላንድ እውን ሮበርት ሌዋንዶውስኪ ዝመርሓ ሃገራዊት ጋንታ ምስ ምዃና ንፅበያ ጋንታ ክትከውን እያ። ብፍላይ ድማ መሪሓ ነዚ ምድብ ክትሓልፍ ተስፋ ዘለና ኣነ እታ ኮፓ ኣሜሪካ ንብራዚል ስዒራ ዝሓለፈት ወይ ድማ ዝተዓወተት ኮፓ ኣሜሪካ ኣርጀንቲና እያ ክትኸውን። ራይ ምድብ ኣርባዕተ ንሃገራዊ ጋንታታት ፈረንሳ፣ ኣውስትራልያ፣ ዴንማርክ፣ ቱኒዝያ ዝሓቆፈ እዩ። ሃገራዊት ጋንታ ፈረንሳ ከም እንፈልጣ ናይ ዝሓለፈ ውድድር ዋንጫ ዓለም ሩስያ ተዓዋቲት እያ። ይኹን እምበር ከምቲ ኣብ ዝሓለፉ ሸውዓተ መድረኻት ናይ ዋንጫ ዓለም ዝረኣናዮ ሓንቲ ሃገራዊት ጋንታ ሓደ ውድድር ምስ ተዓወተት ኣብ ዝሰዓበ ውድድር ካብ ምድባ ከማን ንምሕላፍ ክሽገራ እየን ዝረኣያ። እታ እንኮ ነዚ መቑሕ ዝበተኸት ብራዚል ጥራይ እያ። ብራዚል ኣብ 2002 ምስ ተዓወተት ኣብ ዝሰዓበ ጀርመን ዋንጫ ዓለም ካብ ምድባ ሓሊፋ ነይራ እምበር ኣብ ዋንጫ ዓለም ናይ 98 ፈረንሳ ወሲዳ፣ ኣብ 2002 ካብ ምድባ ክትሓልፍ ኣይከኣለትን። 2006 ኢጣልያ ወሲዳ ኣብ ደቡብ ኣፍሪቃ ክትሓልፍ ኣይከኣለትን። ኣብ ደቡብ ኣፍሪቃ ስጳኛ ወሲዳ ኣብ ብራዚል እውን ካብ ምድባ ክትሓልፍ ኣይከኣለትን። ኣብ ብራዚል ጀርመን ወሲዳ ኣብ 18 ሩስያ ከዓ ካብ ምድባ ክትሓልፍ ኣይከኣለትን። ፈረንሳ ዕጫ እንታይ ክኸውን እዩ? እቲ ዕጫ ካብቲ ዝሓለፈ ዝሓሸ ክኾነላ ንምነ፣ ምክንያቱ ኩዕሶ እግሪ ከነስተማቕር ስለ ንደሊ ኣብታ ሃገራዊት ጋንታ ዘለዉ ተፃወትቲ እውን ፍሉይ ነገር ካብኦም ስለ ንፅበ። ብሓፈሻ ግን ከም ፅቡቕ ኣብነት ወይ ከዓ ንዲዴ ዴሻምፕ ከም ፍሉይነት ተመክሮ ኮይኑ ይስማዓኒ እዚ ኔሽን ካፕ ሓጊዝዎ ክብል ይደፍር። ምክንያቱ ቅድሚ ዋንጫ ዓለም ኣብ ኔሽን ካፕ ሃገራዊት ጋንታ ውፅኢት ከተመዝግብ ኣይፀንሐትን፣ ደረጃ እውን ዳርጋ ናብ ካልኣይ ደረጃ ወሪዳ። ስለዚ ንባዕሉ እዚ ፅቡቕ ኣብነት ኮይንዎ እዩ፣ ጠቒምዎ እዩ ክብል ይደፍር። ምክንያቱ ኣቐዲሞም ምስታ ሃገራዊት ጋንታ ዘይነበሩ ተፃወትቲ ንክፅውዖም ወይ ከዓ ነታ ሃገራዊት ጋንታ ገለ ለውጥታት ንክገብር ተገዲዱ እዩ። ብቐዳምነት ከዓ ከሪም ቤንዜማ ኣብዚ እዋን እዚ ኣብታ ሃገራዊት ጋንታ ምህላው እቲ ዓብዪ ኣርእስቲ ኮይኑ ይስምዓኒ። ምክንያቱ ከሪም ቤንዜማ ኣብ ቅድሚት ምህላው ዓቕምን ክእለትን ናይ ከሪም ቤንዜማ ከዓ ኣብዘን ዝሓለፋ ቻምፒየን ሊግ፣ ክልተ ቻምፒየን ሊግ ሪያል ማድሪድ ተዓወተተን ከሪም ቤንዜማ ዝነበሮ ኣበርክቶ ቀሊል ነገር ኣይነበረን። ስለዚ ከሪም ቤንዜማ ንባዕሉ ምምፅኡ ሓደ ኣብነት እዩ። ኣብ ኔሽን ካፕ እቲ ሃገራዊት ጋንታ ዘካየደቶ ውድድር እሞ ዘይተዓወተትሉ ውፅኢት ነቲ ሃገራዊት ጋንታ ከም ኣርባሓ ኮይኑ፣ ምክንያቱ እቲ ዘለካ ሃጓፋት ከመይ ጌርካ ትዓብሶ ሓጋዚ እዩ ነይሩ። ብሓፈሻ እውን ዋላ እኳ ከም ሃገራዊት ጋንታ ብኮታታ እንተለዋ፣ ብፍላይ ከዓ ናጓሎ ካንቴ ዘይምህላውን ቦግባ ዘይምህላውን እውን ከም ሕማቕ ኣብነት ኢልካ ትጥቀስ እንተኾነ፣ ብሓፈሻ ግን እኹል ግዜ ኣቐዲሞም ምእላዮም ግን ነቲ ሃገራዊት ጋንታ ብዙሕ ክሕግዛ እዩ ክብል ይኽእል። ምክንያቱ እቶም መተካእቶም እኹል ግዜ ረኺቦም እኹል ልምምዳት ገይሮም እቲ ኣሰልጣኒ እውን ፕላን ቢ ንኸተግብር ዝሓግዞ ኮይኑ ይስማዓኒ። ኣብዚኣ ግን ከም ስክፍታ ዘላ ሕጂ እውን ፅልዋ ኪልያን ምባፔ ስጋዕ ክንደይ ይኸውን? ምክንያቱ ፅልዋ በቲ ፅቡቕ ጎኒ ዘይኮነስ እቲ ሕማቕ ጎኒ ገና ይረኣይ ስለ ዘሎ፣ ምክንያቱ ኣብ መንጎን ኣብ መንጎ ፌደሬሽን ዘሎ ርክባት፣ ኣብ መንጎን ኣብ መንጎ ኣሰልጣኒ ዘሎ፣ ኣብ መንጎን ኣብ መንጎ ተፃወትን ዘሎ ርክባት ቁሩብ ዝዛሕተለ ኮይኑ ይስማዓኒ። እዚኣ እንተደይ ኮይና እታ ሃገራዊት ጋንታ ከምተን ካልኦት ሃገራውያን ጋንታ ዕጫ ንኸይበፅሓ ዳርጋ እዚ ናይ ኔሽን ካፕ ትምህርቲ ኮይኑዋ ይስማዓኒ ማለት እዩ። ሮቤል፣ ኣብ ዋንጫ ዓለም ሩስያ ፈረንሳ ኣብ ማእኸል ሜዳ ዝነበሩ ተፃወትታ ኣብዚ እዋን እዚ የለውን። ንጎሎ ካንተን ፖል ፖግባን እዚኦም ደይ ምህላዎም ኣብዚ ዋንጫ ዓለም እዚ ናይ ቀጠር እንታይ ፅልዋ ከሕድረላ ይኽእል? ቅድሚ እዛ ሕቶ እዚኣ ምምላሰይ፣ ምናልባት ኣቐድም ኣቢልካ ሓንቲ ሕቶ በጊስካ ነርካ። ሃገራውያን ጋንታት ኣብ ዝሓለፈ ዓመታት ይዕወታ እሞ ኣብ ዝቕፅል ዓመታት ኣይቕፅልኦን ንዝብል ኣብዚ ሕጂ ብክልተ ኣምር ክንርድኦ ክንፍትን ኢና። እዚ ድማ እንታይ እዩ? ኩሉ ግዜ ታሪክካ ዘይምዕቃብ ብጋንታን ኣንፃር ጋንታን ኢና ክንርኢ። ኩሉ ግዜ ኣብ ዝሓለፈ ታሪክ ዋንጫ ዓለም ከም ዝመሃረና ሓንቲ ሃገራዊት ጋንታ ኣብ ዝቕፅል ብጀካ እታ እንኮ ብራዚል ሓሙሽተ ግዜ ዋንጫ ዓለም ኣልዒላ ዘላ፣ ብጀካ እሳ እንተዘይኮይኑ ኣብ ካልኦት ሃገራውያን ጋንታ ዝረኣናየን ታሪኽን ክደግማ ወይ ድማ ታሪኽን ክዕቅባ ይፅገማ እየን። እዚ ድማ እንታይ እዩ? ብኣንፃር ጋንታ ኩሉ ግዜ ብጋንታ ክንጅምር፣ ብጋንታ ኩሉ ግዜ እሳ እታ ብልፅቲ ወይ ድማ ነታ ዋንጫ ዓለም ስለ ዝተዓወተትላ እኹል ምድላዋት ኣይትገብርን እያ። ሓንሳብ ስለ ዝተዓወተት፣ ነታ ዋንጫ ዓለም ስለ ዝጨበጠታ ኣብ ዝመፅእ ብድሆታት እንታይ ክመፅኣ ክኽእል ኩሉ ግዜ ነብስኻ ሓፍ ናይ ምባል ከዓ ስለ ዘሎ እዚ እቲ ቀንዲ ኣብ ካልእ ዓመታት ንኸይትቕፅል ዝሃስያ ጉዳይ እኹል ምብዳህ ኣይትገብርን እያ። መፅናዕታት ኣይትገብርን እያ። ኣንፃር ጋንታ ሓንሳብ ስለ ዝተዓወተት ነታ ዋንጫ ዓለም ኣብ ዘላቶ ትፀንሕ ማለት እዩ። ብኣንፃር ጋንታ ርኢና እንተ ክንዕዘቦ ኮይና ድማ ነታ ዋንጫ ዓለም ዝተዓወተት ሕጂ ንኣብነት ፈረንሳ፣ ፈረንሳ ኣብዚ ናይ 2022 ግዳይ ክትኸውን ነታ ዋንጫ ዓለም ዝተዓወተት 2018 ታርጌት ገይረን ስለ ዝመፃ፣ ደቂቕ መፅናዕቲ ገይረን ስለ ዝመፃ እተን ካልኦት ሃገራውያን ጋንታት ነታ ተዓዋቲት ዋንጫ ዓለም ከውድቓኣ ኢና እንዕዘብ። ኣብዚ ብክልተ ኣምር ክንርድኦ ንኽእል። ናብ ፈረንሳ ኣብ ማእከል ሜዳ ምውፃእ ኒጎሎ ካንተ፣ ፖል ፖግባ እንተ መፂና ኣዝዩ ክሃስያ ከም ዝኽእል ርዱእ እዩ። ኣይኮነን ዶ ኣብ ዋንጫ ዓለም ንሃገራዊት ጋንታ ኣብ ክለባቶም ዝፈጠርዎ እውን ፅልዋ ቀሊል ስለ ዘይኮነ ኣብ ማእከል ሜዳ ናይ ሃገራዊት ጋንታ ፈረንሳ ርኢና እንተኮይና ኣውሪሊየን ቱቻሚኒ ኣሎ፣ ካማቪንጋ ኣሎ፣ ኣድሪን ራቢዮት ኣሎ። ኣድሪን ራቢዮት ምናልባት ምስ ዕድመ ምድፋእን ኣብ ፀወታ ኣብ ጥርዚ ብቕዓት እውን ስለ ዘየለ ኣብ ማእከል ሜዳ ፈረንሳ ብዙሕ ከድምዕ ኣይንፅበየን። እቶም ክልተ ኣካፈልቲ ናይ ሪያል ማድሪድ ካማቪንጋን ኣውሪሊየን ቱቻሚኒ ግን ንፅበዮም ኢና። እንተኾነ ግን ንኣሽቱ ስለ ዝኾኑ ዋንጫ ዓለም ናይ ተመክሮ እውን ኣብ ግምት ክኣቱ ስለ ዘለዎ ንዓንዲ ሕቆ ፈረንሳ ኣብ እንግዳ ዓዘም ክልተ ተኣካፈልቲ እዩ ክኸውን። ሃስያ ከቢድ ኣለዎ መውፃእ ናይ ፖግባን ካንተን። እንተኾነ ግን ሕጂ እውን ሰነፍ ኣይኮነን ዘሎ ማእከል ምክፍፋል ናይ ፈረንሳ። ኣብ ዝመፅእ ፀወታ ክንሪኦ ኢና። ኣብ መስመር ምክልኻልን መጥቃዕን ዘረባ የለን፣ ምድጋም ከይኮን። ሕራይ ምስቲ ምብዛሕ ናይተን ምድባት ግዜ እውን ዝኣኽለና ኮይኑ ይስማዓኒ እዩ። ካብዘን ዝተርፋና ኣርባዕተ ምድባት ከክልተ ክመቕለኩም እየ። ግምታትኩም ጥራይ ኢና ክንከይድ፣ ምክንያቱ ዕላል ተሒዝካ ስለ ዝምቅረካ ከቢድ እዩ። ሕራይ፣ ምድብ ሓሙሽተ፣ ሮቤል ናባኻ ክበካ እየ። ስጳኛ፣ ኮስታሪካ፣ ጀርመኒ ከምኡውን ጃፓን እየን ዘለዋ። ካብዚኣተን ተን ዝሓልፋ ክልተ ክትነግረኒ ኢኻ። ሕራይ፣ ግምታትካ። ኣነ ዝፅበየን ሃገራዊት ጋንታ ስጳኛን ጀርመንን እየን። ጃፓን ኣለዋ ኣብ ሃገራን ካብ ሃገራን ወፃእን ፃወቲ፣ እንተኾነ ግን ነዚ ፃዕቕን ፀወታን ተመክሮ ናይ ምብዛሕ ሃገራውያን ጋንታትን ክምክትኦ ከሽግር እዩ። ኮስታሪካ እውን ሰናፍ ጋንታ ኣይኮነትን፣ ግን ዝፅበየን ዘረባ ከሕፅር ስጳኛን ሃገራዊት ጋንታን ጀርመንን እዩ። ስጳኛ ከም ንፈልጦ ዝበዝሑ ተፃወቲ ምኩራትን ብሱላትን እዮም። ሃገራዊት ጋንታ ጀርመን ድማ እቲ ኣብ ምክፍፋላ እታ ዝሓየለት ሃገራዊት ጋንታ ኮይና ቀሪባ ዘላ ካልኣይቲ ናይ እንግሊዝ እዩ። ስለዚ እዘን ክልተ ሃገራዊት ጋንታ እየ ክመርፅ ኣነ። ዓብዱልዋሃብ፣ ቤልጁም፣ ካናዳ፣ ሞሮኮ፣ ክሮኤሽያ። ኣብዚ ምድብ እዚ ቤልጂም፣ ክሮኤሽያ ዝያዳ ምበልኩ። ቤልጂም በቶም ሒዛቶም ዘለዋ ተፃወቲ ብፍሉይነት ደብሮይን እንተልካሲ ንባዕሉ ፍርቂ ሓይሊ ናይታ ጋንታ እዩ። ስለዚ ኣብ ክሮኤሽያ ከዓ ሞደሪስ ብምህላው ኣብ ቤልጂምን ክሮኤሽያን። ሕራይ። ምድብ ሽዱሽተ። ሮቤል፣ ብራዚል፣ ሰርቢያ፣ ስዊዘርላንድ፣ ካሜሮን። ፍሉጥ እዩ መን ከም ዝመርፅ እውን ተዓዘብትና ገሚቶም ኣለዉ። ኮነ ኮኑ ኣነ ኣብዚ ብራዚል ቀዳመይቲ ክመርፅ እየ፣ ካልኣይቲ ድማ ምናልባት ስዊዘርላንድ እየ ክመርፅ ናይ ግራኒት ቻካ ዘይተጋግየ። ዓብዱልዋሃብ፣ ናይ መወዳእታ ምድብና ፖርቱጋል፣ ጋና፣ ኡራጋይ ከምኡውን ደቡብ ኮርያ እዩ። ከባድ እያ፣ ብጣዕሚ ከባድ እያ እዛ ምድብ እዚኣ። ምክንያቱ ብተመክሮ ብኩሉ ነገር ክትሪአን ከለካ ዘና ኣብዛ ምድብ እዚኣ ቀላል ጋንታ የላን። ብሓፈሻ ክትሪኦ ተኸውን ግን ፖርቱጋል፣ ኡራጓይ ምበልኩ። እዚ ናይ ምድባት ግጥማትኩም እዩ። ኣብ መወዳእታ ግን ንዋንጫ ዓለም 2022 መን ከተልዕላ ዝብል ግምት ኣለኩም? ያው ብዙሕ ሰብ ዘይደፍራ እያ። ክትደፍራ እውን ቀላል ኣይኮነትን። ምክንያቱ ፀወታ ከይረኣኻ ሳልስቲ ተሪፍዎ ዘሎ ክትዛረብ ከቢድ እዩ። ወላ እውን እዚ ናይ ኣውዲካ ምሕላፍ ከይበፃሕካ ክትዛረብ ከቢድ እዩ። ብሓፈሻ ክትሪኦ ከለኻ ግን ኣነ ብራዚል ምበልኩ። ክትግምቶ ኣዝዩ ከቢድ እዩ ኣሚር። ምናልባት ካብ ምድብ ምስ ሓለፋ ኣብ ዙር 16 ክመርፅ ይሕሸና። ኣነ ኣብ ቀፃሊ እውን ክንራኸብ ስለ ዝኾና ኣብ ዙር 16 እየ ክመርፅ። ካብዘን ምድባት ግን ክመርፅ ኣይክእልን እየ፣ ምክንያቱ ከቢድ ምድባት እዩ ዘሎ። ድምፀይ ይቃቅጥ እየ። ብመሰረት ወፂኡ ዘሎ ስታቲስቲካዊ ሓበሬታ ብራዚል ንዋንጫ ዓለም ብ15.8 ሚእታዊት ክትዕወተሉ እያ ዝብል ግምት ኣሎ። ካልኣይቲ ኣርጀንቲና ብ12.6 ሚእታዊት፣ ሳልሰይቲ ፈረንሳ ብ12.2 ሚእታዊት፣ ራብዐይቲ እስጳኛ 9.1 ሚእታዊት፣ ሓምሸይቲ ድማ ዓዲ እንግሊዝ 8.7 ሚእታዊት ይብል ኣሎ ማለት እዩ። ክቡራት ኣጋይሽና፣ መዕለልና ግዜና ስለ ዝኣኸለ ግን ኣብ ካልእ ኣጋጣሚ ኣብ ካልእ ትሕዝቶ ክንራኸብ ኢና። ብኣርከ ዝኸበርኩም ተዓዘብቲ፣ ንሎሚ ኣብ ዋንጫ ዓለምን ከምኡ እውን ጽልውኡ ኣብ መድረኽ ፕሪምየር ሊግ እንግሊዝን ኣተኪሩ ዘካየድናዮ ዕላል ኣብዚ ንፍጽም። ምስ ዝተረፉ መደባት ለሰ ስፖርት ክሓድገኩም እየ። ይኹን እምበር ቅድሚኡ ሓበሬታ ክህልወና እዩ። ከምቲ ኣቐዲመ ኣብ መእተዊ መደብና ዝሓበርኩኹም፣ ውድድራት ዋንጫ ዓለም ኩሉ ካብ ጽባሕ ሰንበት ጀሚሩ ብቐጥታ ብካልኣይ መስመር ቴሌቪዥን ኤርትራ ናባኹም ናብ ፍትዋት ተዓዘብቲ ክመሓላለፍ ምዃኑ በዚ ኣጋጣሚ ክሕብረኩም ይፈቱ። ብዝተረፉ መደባት ለሰ ስፖርት ይሓድገኩም። ሰላም።